ከተማ መቐለ ካብቶም ቀዳሞትን ጥንታውያን ከተማታት ትግራይ ሓንቲ እያ። ርእሰ መዲና ክልል ትግራይ ዝኾነት ከተማ መቐለ ሕዚ ሒዛቶ ዘላ ቅርፂ ንምትሓዝ ኣካይዳ ኣበዓራርኸኛ እናተጓዓዘት ከም ዝመፀት ርጋ መሓዝታ ዝኾኑ ከምኒ ከተማ ለንደን ዝበሉ ምፅራሕ ይከኣል እዩ። እዚ ዝኾነሉ ምኽንያት ብርክት ዝበሉ ነገራት ምፅራሕ እኳ ዝከኣል እንተኾነ፣ እቲ ንቕድሚት ተመዚዙ ዝውሰድ ምኽኒት ግን ከም ኣብ ስሉስ ዓለም ዘለዋ ከተማታት ዓቕሚ ቁጠባዊ ማእገረን ድኹማት ምዃነን፣ ተደጋጋሚ ጻፊዓ ኲናት ኣብ ዕብየት ከተማታትና ዝለዓለ ጽዕንቶ ከም ዝነበሮም ምውሳድ ይከኣል እዩ። ሕምብርቲ ከተማ መቐለ ካብ ንብሎም ከባብታት ሓደ ቀበሌ 14 እዩ። ቀበሌ 14 ማለት መቐለ ንኽትምስረት ወይ ንኽትጣየሽ መሰረት ዝተባህለ ከባቢ ኢልካ ምውሳድ ይከኣል። ምናልባት ሕዚ ዘለኹሉ ከባብታት እውን ንሪኦም ዘለና ነባራትን ጥንታውያን ሃዳሙ ገዛውቲ እዮም። እዚኦም ከም ኣጋጣሚ ዘለዉ በቲ ታሕቲ ሸነኽ ድማ ዝፈረሱ ዋላ እንተሃለዉ ናይ ከተማ መቐለ ህላወን መሰረትን ዓንድን ተባሂሉ ዝግለጽ ከባቢ እዩ። ኣብዚ ከባቢ እዚ ድማ ብርክት ዝበሉ ዓበይቲ ዓዲ ከምኡውን ምሁራት ወገናት ዝፈረየሉ ዝዓበየሉ ከባቢ ክኸውን ከሎ፣ ብሃፀይ ዮሃንስ ድሕሪት ዝርከብ እንዳ ክላንቲስ ተባሂሉ ዝጽዋዕ ከባቢ እውን ካብቶም ናይ መጀመርያ ከተማ መቐለ ከም መቐለ ክትጣየሽ ዝገበሩ መሰረታዊ ዝበሃሉ ከባብታት እዮም። መቐለ ኣብዚ ሕዚ ሰዓት ዘለዋ ለውጢ ዋላ ተረናዮ፣ ቀደም ግን ከምዚኦም ዝበሉ ሃዳሙ ገዛውቲ ሕልፍ እንትብል ድማ ጎጃጁ ዝነበርሉ ከምዚ ዓይነት ኮብልስቶን ከይኮነስ ሓጎጽጎጽ ዝበዝሖ መገድታት ጋሪ ወዲ ጋሪ፣ ኣድጊ ወዲ ኣድጊ ዝጸዓኑ ዝመላለስሉ ከባቢ ዝነበረ ትኸውን ከሎ፣ ሕዚ ዘሎ ዘመናዊ ናይ ከተማ መቐለ መሰረት ምዃኑ ይፍለጥ። ከተማ መቐለ ነቂጣትሉ ዘላ ተፈጥራዊ ኣቀማምጣ ካብቲ ሕዚ ዘላቶ ትሕዝቶ ብዝተዓጻጸፈ መልክዑ ንምዕባይን ንምግፋሕን ኣብ ዝምቹ ከባቢ ዘላ ኮይና፣ ብኣንፈት ደቡባዊ ምዕራብ ዝርከብ መእተዊ በሪ እቲ ሓደ እዩ። ዕድመን ምስረታን ከተማ መቐለ ክነልዕል ከለና፣ ምስ ዓበይቲ ከተማታት ለንደን ዳርጋ ዝመዓራረን ዝዳረግ እዩ ዝብል ጽሑፍ ዘንበብኩሉ ኩነታት ኣሎ። ከተማ መቐለ ጥንታዊትን ነባርን ከተማ ክትኸውን ከላ፣ ምስቲ ዕድመኣ ዝምጥን ምዕባለ ግን ዳርጋ ኣይረኸበትን ኢልካ ምውሳድ ይከኣል እዩ። እዚ ዝኾነሉ ድማ ብርክት ዝበሉ ናይ ባዕሎም ምኽንያታት ምልዓልን ምጽራሕን ይከኣል ይኸውን። ዝኾነ ኮይኑ፣ ንሎሚ ካብቶም ናይ ከተማ መቐለ መእተዊ በርታትን ጥንታዊ ዝበሃሉ በርታትን ሓደ ኣብ ዝኾነ ከባቢ ተረኪብና ኣለና። እዚ ከባቢ እዚ መብዛሕትኡ ማሕበረሰብ ዝጽውዐሉ ስራዋት እናበለ ዝጽውዖ እዩ። ስራዋት ማለት በዚ በሪ እዚ፣ እዚ መእተዊ ከተማ መቐለ ተባሂሉ ዝጽዋዕ ከባቢ እዩ። ብኢድ የማነይ ድማ ዳግም ኣምሳልን ዓዲ ሓውስን ዝበሃሉ ሓደሽቲ መንደራት፣ ናይ ሓደሽቲ ክብል ከለኹ ኣብ ቀረባ ዝተፈጥሩ ከባብታት ወይ መንደራት ከተማ መቐለ እዮም። መቐለ ሕዚ ሕዚ ስፍሕ እናበለትን ንላዕሊ እውን ዓበይቲ ባላሷታት እናተሰርሐላ ዘመናዊ ዝበሃሉ ከተማታት ካብ ዘማልእዎም ነገራት እናማልአት እናተዘወደት ትኸድ ዘላ፣ እናዓበየት ትኸድ ዘላ ከተማ እያ። ግን እዚ ማለት ብርክት ዝበሉ ከም ከተማ ክተማልኦም ዝግብኡ ነገራት ሕዚ እውን ገና ገና ዝተርፍዋ ከተማ እያ። ከተማ መቐለ ኣብ ሃገርና ኣጓኒፉ ብዝነበረ ሕድሕድ ኲናት ካብተን ስዳሮን ንቕድሚት ከይጓዓዝ ዕንቅፋት ዝገጠመን ከተማታት ትግራይ ሓንቲ ኮይና፣ ድሕሪ ስምምዕነት ሰላም ፕሪቶርያ እቲ ጀሚራቶ ዝነበረት ምዕባለ ኣብ ምቕጻል ኮነ፣ እታወት ዘበኖት ቴክኖሎጂ ዝኾኑ ጸጥታን ድሕነትን እታ ከተማ ንምሕላው መሰረታዊ ዝበሃሉ ስራሕቲ ይስርሑ ከም ዘለዉ ዋና ኣካየዲ ስራሕ ቤት ማዘጋጃ ከተማ መቐለ ኣይተ ወረስ ገብረ ጻድቃን ይገልጹ። እቲ ናይ ስማርት ሲቲ ምፍጣር ተኣሲሩ ኩሎም እዚኦም ተዋዲዶም እዮም ሓደ ከተማ ብኩሎም መዐቀኒታት ስማርት ሲቲ ነምፅኦ። ሶ ናብኡ ከኺዱና ዝኽእሉ ነገራት ኢና እናመላእና ንኸድ ዘለና። ሶ ብቴክኖሎጂ ዝተሓገዘ ስራሕ ናይ ምስራሕ እውን ጀመርና ኣሎ። ንኣብነት ከተማና ብናይ CCTV ካሜራ ናይ ምትእትታው ስራሕ እቲ ናይ ኣዳማ፣ ናይ ኣዲስ ኣበባ፣ ናይ ኣዋሳ ዘሎ ተመክሮ ኣምፂእና ኢና። ኦልሞስት ሎም ዘበን 50 ካሜራ ክነኣስር ኢና። ዘመናዊ እዩ። ኣትሊስት እዚ ናይ ጸጥታ ስራሕትና ዝሕግዝ እዩ። ሶ ንዝቕጽል ዓመት ከዕሪና ንስኾና። ሶ 50 ካሜራ ኮንትራት ተኣሲሩ ስራሕ እዩ ዘሎ። ሶ እቲ ናይ ምዝማን ጉዳይ ብልክዕ ክንሪኦ ኢና። ንሱ ጥራሕ ኣይኮነን፣ ነዚ ካሜራ ዝሰርሖ እንትንሰርሕ ብዙሓት ምስኡ ተኣሳሲሮም ዝኸዱ ኣለዉ። ስክሪናት ኣለዉና፣ ካልኦት ካልኦት ክንቅጽል ኢና። ሕዚ ጫሪትናዮ ዘለና እቲ ናይ CCTV ካሜራ እዩ፣ ግን ብኡ እናተኣሳሰርና ኢና ክንከይድ። ናብ ቪድዮ ኮንፈረንስ፣ ናብ መልእኽትታት ዝሓልፈሎም ቦርድታት እናተኣሳሰረ እዩ ክኸድ። ካልእ እዚ ናይ HRM ኣሰራርሓታትና እውን ብIT ናይ ምድጋፍ ስራሕ እውን ናብ ሲስተም ነእቱ ኣለና። ናይ መጓዓዝያ ስራሕትና እውን ናብ ሲስተም ነእቱ ኣለና። ኣብ ተወሰና ከባቢታት እውን ግልጋሎት ንምምሕያሽ ናይ መሬት ቤት ማዘጋጃ ጀመርናዮም ኣለዉ። ሶ ናይ ኣይቲ ማእኸል ይሃልወና ዝብል እውን እቲ ምምሕዳር ወሲኑ ኣሎ። እቲ ምምሕዳር ካብ ላዕሊ ክሳብ ታሕቲ እንታይ ኢና ንሰርሕ ኣብዚ ከተማ ዝብል ነምበር ዋን ሕቶ ናብ ህዝቢ እዩ ኣውሪድዎ። ኩሉ ግዜ ፕላናት ካብ ላዕሊ ነዚ ክንሰርሕ ኢና፣ እዚ ክንሰርሕ ኢና ኢልካ ተውርዶም እዮም ኣለዉ። ብመሰረቱ ግን ኣብዚ ናይ መቐለ ምንቅስቃስ ከምኡ ኣይኮነን። ንታሕቲ ኣብ ቁሸታት ዘሎ ህዝብና፣ ኣብ ጣብያታት ዘሎ ህዝቢ፣ ከምኡ ደረጃ ብደረጃ ክፍለ ከተማ እንታይ ኢና ንሰርሕ፣ እንታይ እዩ ዝደሊ ህዝብና፣ እታ ከባቢ እታ ዘለትና ውሱን ዓቕሚ ክንሰርሓ ንኽእል ክሪቲካል ፀገሙ እንታይ እያ ዝብል ኩሉ ሽግር እዩ። ግን ኣየናይ ነቕድም? ኣብ ገሊኡ ናይ መብራህቲ፣ ናይ ማይ፣ ናይ ድሬኔጅ፣ ናይ ፀፀር መንገዲ፣ ናይ ትምህርቲ ቤት፣ ናይ ጥዕና፣ ብቻ ብዙሕ ነገር ኣብቲ ፕላን ተኻቲቱ ክቐርብ ተገይሩ። ህዝቢ ተመያይጡ ኣፅዲቑ፣ ኣብ ጣብያ እውን ተመያይጡ ኣፅዲቑ፣ ክፍለ ከተማ እውን ተመያይጡ ኣፅዲቑ። ድሕሪኡ ብከተማ ብርኪ ክቡር ከንቲባ እናተመርሐ ካብ ኩሎም ክፋላት ሕብረተሰብ ተውፃፅኡ ዝምልከቶም ኣካላት ዝሓወሰ ህዝቢ ዝደልዮ እንታይ እዩ፣ በብሳይቱ እንታይ ዓይነት ፕሮጀክት እዩ ዝደሊ፣ እንታይ እዩ ሕቶ ኣቕሪቡ ዝኒሀ ዝብል ቀሪቡ ምይይጥ ተገይሩ። ናይ ህዝቢ ይሁንታ ዘለዎ ህዝቢ ዝመረፆም ፕሮጀክትታት ኢና ንሰርሕ ዘለና። ንሱ ጥራሕ ኣይኮነን፣ ኣብቲ ከተማ ክስርሑ ዝኽእሉ ኩሎም ፕሮጀክትታት ኣብቲ ከተማ ዘለዉ ዓቕምታትና ንብሎ ናይ መቐለ ዩኒቨርሲቲ ምሁራን፣ ኣብ ከተማ ዝተፈላለዩ ዘርፊ ስራሕቲ ዝሳተፉ ምሁራን፣ ዓበይቲ ዓዲ፣ ተሰማዕቲ ሰባት፣ ውልቀ ነጋዶ፣ ካልኦት ነባራት ዓቕምታትና ንብሎም ኢንፑት ኣለዎም ኣብዚ። ብደንቢ እዮም ዲስከስ፣ ብፍላይ እቲ ናይ መማህርቲ ጉባኤ ዝበሃል ኣለና ናይ ምሁራን፣ ብቅርሲ መዳይ ድዩ፣ ብታሪክ መዳይ ድዩ፣ ብኢንጂነሪንግ መዳይ ድዩ፣ ብጥዕና ትምህርቲ መዳይ ድዩ፣ ነናቱ ዘማኽር ተወደበ ሓይሊ ኣለና። ሶ እዚ ዓቕሚ እዚ ኣብቶም ፕላናት ዓብዪ ተራ ተፃዊቱ። ካልእ እዚ ምይይጥ ምስ ተገብረ ብቤት ምኽሪ ደረጃ፣ ብጣብያ፣ ብክፍለ ከተማ፣ ብከተማ ኣብያተ ምኽሪ ክፀድቕ እዩ ተገይሩ። ከተማ መቐለ ብኣንፈት ሰሜን ንጎቦ መሰቦ ተጎዝጊዙ ዝብገስን ብተመሳሳሊ ኣብ ቀራና መንገዲ ንኣንፈት ምዕራብ ዝጓዓዝ ካሊእ እታ ከተማ ትልለየሉ መእተዊ በሪ ኣለዋ። ሕዚ ዝርከበሉ ቦታ ኣብ እግሪ መሰቦ እዩ። ኣብ እግሪ መሰቦ ክርከበሉ ዝኸኣልኩ መገዲ ድማ ካብቶም መውፅእን መእተውን ዝኾኑ ከተማታት መቐለ ንምርኣይ እዩ። ከተማ መቐለ ካብ ዘለዋ መእተውን መውፅእን ከባብታት ሓደ ኣብ መሰቦ ዝርከብ መገዲ እዩ ክኸውን። ኣብዚ መንታ መንገዲ እዚ ድማ ንገፅ ሰሜን እንትንጓዓዝ ንከባብታት ማይ መኽደን፣ ኣጉላዕ፣ ውቕሮ እናበለ ንዓዲግራት ዝሓልፍ ዋና መስመር መገዲ መእተውን መውፅእን መገዲ ኣሎ ማለት እዩ። ንኢድ የማናይ ኣብ ዘሎ መገዲ ድማ ንየማን ተገንፂሉ ዝኸይድ ናብ ከተማ ዓብዪ ዓዲ ዝወስድ ማለት እውን ንሲሚንቶ ፋብሪካ መሰቦ ሓሊፍካ ሮማናት፣ ገለበዳ፣ ኣልዓሳ፣ ተንቤን እናበልካ ናብ ዓድዋ ዝወስድ ዋና መስመር መገዲ ኣሎ። ምዕባለን ጽባቐን ከተማታት ሓደ መንገዲ እዩ። ከተማ መቐለ በተጓኒፉ ዝነበሩ ኲናት ነዊሕ እዋናት መንገድታታ ኣሽምባይዶ ንመኻይን ንኣጋር ተጓዓዝቲ እውን ጸግምን ዘሰክፍን ዝኾነሉ ኩነታት ተፈጢሩ ነይሩ እዩ። ይኹን እምበር ሕዚ ሕዚ በቲ ተፈጢሩ ዘሎ ንፋስ ሰላም ዳግመ ጽገናን ህንጸትን ሓደሽቲ መንገድታትን እናተወገነላ ከም ዘሎ ኣይተ ወረስ ገብረጻድቃን ይሕብሩ። ኣብዚ ማእኸል እዚ 13 ኦልሞስት መንገድታት ሓደሽቲ ኣለውና። ሓደ ካብ ሓውዜን ኣደባባይ ንሮማናት ዘሎ እዩ። ርኢኹም ኣለኹም፣ ኣብ ኮንስትራክሽን ኣሎ። ካልኣይ ካብ ሮማናት ኣደባባይ ናብ ካስትል ዘሎ እዩ። እዚ እውን ኣብ ኮንስትራክሽን ኣሎ። እቲ ካልእ ካብ ካስትል ናብ ሳይዛና ሆቴል መስመር ዘሎ እዩ። ግራንድ ኣዋሽ ኣቢሉ። እዚ እውን ኣንድ ክኣቱ እዩ ናብ ኮንስትራክሽን። ቀፂሉ ካብ ሳይዛና ክሳብ ቤት ፍርዲ ገዛ ገርላሲ መስመር ሒዙ ዘሎ፣ ያው ዳሊና ኢልና ርኢኹሞ እንተኾንኩም ናብ ኮንስትራክሽን ክኣቱ እዩ ንሱ። ቀፂሉ ዘሎ ካብ ሚላኖ ሆቴል ናብ ሓውዜን ኣደባባይ ዘሎ መስመር እዩ። ንትምህርቲ ቢሮ ሒዙ ክገፍሕ እዩ። ንሱ ዝገፍሕ ቦታ እውን ኣሎ። ኣብቲ ፕላን እውን ከምኡ ስለ ዝኾነ። ቀፂልና ካብ ሮማናት ኣደባባይ ላዕለዋይ መስመር ናይ ኤሌክትሮኒክስ ሒዝና ናብ ዘስላሴ ዘእቱ ኣስፋልት፣ እዚ እውን ዝተወሰነ ሰፊሕ እዩ፣ ዝስራሕ እዩ። ካልእ ካብ ማሕበር ደቂ ኣንስትዮ ብትግራይ ሆቴል ገይሩ ናብ ፖቶስ ራፊኤል ፈንፂሑ ዝሕወስ ዓብዪ መስመር ኣለና ኣብዚ እውን። እቲ ካሊእ ካብ ነባር መናኸርያ ናብ ቢሮ ርክብ ህዝቢ መንግስትን ንሰርሖ ዘለና እዩ። ኦልሞስት እሱ ሕዚ እውን ዝውዳእ ዘሎ እዩ። ኣብ ኮንስትራክሽን ዝኒሀ እዩ። ካልእ ካብ ጅብሩክ ናብ ሑመራ ሆቴል ዘሎ መስመር እውን ብጣዕሚ ሕማቕ ቦታ መንገዲ እዩ። ነባራት እዮም እዚኦም። እቲ ነባር ከተማና ሙሉእ ብሙሉእ ናይ ምቕያር ስራሕ እዩ ተታሒዙ ዘሎ። እቲ ካሊእ ካብዚ እኒሀ እዚ ናይ ምምሕዳር ጫፍ ዝኒሀ ኣስፋልት ናብ እንዳ ሚካኤል ንላዕሊ ናብ ሮድ 12 ዝሕወስ ገፊሕ ናይ ዋና ናይ ኢኮኖሚ ማእኸል ዝኒሀ መስመር ዝሓዘ እዩ። ሶ እዚ ማእኸል ከተማ ሙሉእ ብሙሉእ ብኣስፋልት ናይ ምቕያር ስራሕ ኢና ሒዝና ውዕል ኣሲርና ኢና፣ ተፈራሪምና ኢና። ፕሮጀክት እዚ ኣብ ውሽጢ 2 ዓመት ክውዳእ እዩ እቲ ምርዳእና። 2 ዓመት፣ 2 ዓመት ቁርኣን ኣብ ዘሎ ክውዳእ እዩ። ሶ እቲ ከተማ ክቕይሮ እዩ። ካብኡ እንታይ ዓቕምታት እዩ ዘለና እዚ ንምስራሕ? ናይ ህዝቢ ሕቶና ፈሊጥና ኣለና፣ ተረዲእና ኣለና። ግን ሪሶርስ ከቢድ ሕፅረት ኣለና። ከመይ እንታይ ዓቕምታትና ናብ ዝብል ኢና እቲ ከተማ ናብኡ ይኣትዩ። ያው በዚ መሰረት ሓደ ዋና ዓቕምና ሰብኣዊ ዓቕምና እዩ። ሶ በዚ ደረጃ እዚ ዓቕሚ ሰብና እዩ ዋና። ሶ ናይ መቐለ ዩኒቨርሲቲ ንበሎ፣ ናይ ሱር ኮንስትራክሽን ዓቕምታትና ንበሎ፣ ናይ ኢንተርፕራይዝ ማይ ይኹን ናይ ገፀር መንገዲ ዓቕምታትና ንበሎ፣ ኣብ ቢሮታት ዝኒው ዓቕምታት፣ ብቻ ኩሉ ዓቕሚ ሰብና ንጠቐም ዝብል እቲ ሓደ። ብዓብዩ ከዓ ናይቲ ህዝብና ዓቕሚ። ህዝቢ እዩ ኩሉ ነገር ዝገብር። ሶ ህዝቢ ብጉልበቱ፣ ብገንዘቡ፣ ብማቴርያሉ ክሳተፍ ዘግብር ከመይ ኢና ንፍፅሞ ዝብል ኣብቲ ፕላንና ሲሪየስ ዝተቐመጠ እዩ። እቲ ካሊእ ንስራሕ ዝኽእል እታወት እንታይ ኣለና ዝብል እውን ርኢና ኢና። ሕዚ ኣስፋልት መንገዲ ክንሰርሕ እንተለና ቅድም ጀሚርናዮም፣ ግን በቲ ኲናት ተቋሪፁ ዝፀንሐ ካርታመ ነይሩና፣ ጃህያ፣ ዝፈረየ ጃህያ ፀፀር ነይሩና፣ ቱቦታት ኣለውና። ሶ ሱር ኮንስትራክሽን ብዙሕ መሸነሪታቱን ዓቕምታቱን ወላ ተተዳኸመ እቲ ሓይሊ ሰብ እኒሀ። ሶ በዚ መሰረት እዚ ካብቲ ኲናት ዝተረፈኦ መሳርሕታት ሒዙ ካልኦት ናይ ውልቀ ሰባት እውን ወሲኹ ክሰርሕ ከም ዝኽእል እዩ እቲ ምርዳእ። ካልእ ናይ በጀት፣ እቲ በጀት ካበይ ነግኒ ዝብል እዩ እቲ ሳልሳይ። ምክንያቱ እዚ ምንቅስቃስ እዚ ትግበር ተሎ ብ6 ብ7 ዓመት ክፍሊት ኢና እናተስማዕማዕና ናብ ስራሕ ንኣቱ ዘለና። ሶ ብነዊሕ ዓመት ክንከፍሎ ግን ድማ ኣትሊስት ነዳዲ ምቕራብ፣ ተወሰነ ናይ ሓይሊ ሰብ መሃያ ምኽፋል ገለ የድሊ። እዚ እውን ሓደ ካብ ውሽጢ ኣታዊ ቤት ማዘጋጃ ከመይ እቶትና ነዕቢ። ኲናት ኣለዎ በሰላ ከቢድ እዩ። ብደለ እቶት ኣይትረክብን፣ ግን እታ ዘላ ሊዝ ኣውፂእና ከመይ ቶሎ ገንዘብ ክንረክብ ንኽእል። ደገፍቲ ኣካላት ከመይ ክሕግዙና ይኽእሉ? ስፔሻሊ ናይ UIIDP ፕሮጀክት ኣለና። እዚ ተቋሪፁ ነይሩ እዩ፣ ክቕፅል ስለ ዝተወሰነ ምስ ፌደራል መንግስቲ ብዝተገብረ ምርዳእ ምስ ሚኒስትር ከተማ ልምዓትን ኮንስትራክሽንን እውን ናይ ሓባር ዘተ ነይሩና እዩ። ክጅመር ተገይሩ። ከተማ መቐለ ብዝተፈላለየ ምኽንያት ንውሕ ዓማውቲ ፅገና ዘይተገበረሎምን መሰረተ ልምዓታት ኣብ ምፅጋንን ምሕዳስን ኢሉ እውን ሓደሽቲ ፕሮጀክታት ኣብ ምስላጥን ድሕሪ ስምምዕነት ፕሪቶርያ ናብ ስራሕ ምእታዋ ዓብዪ ፍናን ከም ዝፈጠረሎም ኣብቲ ዓውዲ ዝተዋፈሩ ሰብ ሞያ ይገልፁ። ኣነ ዝስምዐኒ ነገር ካብቲ ዝሓለፈ 2-3 ዓመት ዝሓለፈ ኣፀጋሚ ኩነታት ብሃገር ደረጃ ብዚ ክልል ደረጃ ዝነበረ ኣፀጋሚ ኩነታት ወፂና ኣብ ከምዚ ዓይነት ናይ ስራሕ ናይ ልምዓት ምንቅስቃስ ምህላውና ያው ከም ማንም ናይቲ ከተማ ነባሪ ናይቲ ክልል ነባሪ ዝስምዐኒ ስምዒት ብቃላት ምግላፅ ይኸብድ እዩ። ስለዚ ኣንፃራዊ ሰላም ኣሎ። ምስ ተታሒዙ ከምዚ ዓይነት ናይ ልምዓት ስራሕቲ ኣለዉ። ስለዚ ሰላም እንተልዩ ልምዓት እንተልዩ ያው ዝስምዐካ ነገር እንታይ ዝብልስ ርዱእ እዩ። ብጣዕሚ ሕጉስ እየ ማለት እዩ። ኣብዚ ያው ኣነ ብሲቪል መሃንዲስ እየ ኣብዚ ፕሮጀክት እዚ ብRE ደረጃ እየ ዝሰርሕ ዘለኹ። ስለዚ ያው እዚ ፕሮጀክት እዚ ከም ሓደ በዓል ሞያ ያው ነቲ ከተማ ብኣንጻራዊ ብዝበሃል መልክዑ ደረጅኡ ዝሓለወ ናይ መንገዲ ስራሕቲ፣ ናይ መሰረተ ልምዓት መንገዲ ስራሕቲ ንሰርሕ ስለ ዘለና፣ ነቲ ከተማ ንግዚኡ ንቐጻሊ ብዝምጥን መልክዕ ንሰርሕ ኣለና ኢልና ስለ ዝኣምን፣ ንሱ ዝፈጥረለይ ጽቡቕ ስምዒት እውን ኣሎ ማለት እዩ። ከም ውልቀ ሰብ እዚ ስራሕ እዚ ንዓይ ኣካል እቲ ስራሕ ምዃነይ ንባዓርሰይ ንስድራይ ንኽቕይር ኣካል እቲ ልምዓት ተሳታፊ ንክኸውን እዚ እኳ እቲ ዋና ኦቨርኦል እቲ ሰላም ምህላው እዩ። ሰላም ተሃልዩ ኩሉ ነገር ዝህሉ ልምዓት ዝህሉ ማለት እዩ። ስለዚ ንኩሉ ንሕብረተሰብ እውን ትሪኦ ኣለኻ ኦልሞስት ኩሉ ብሰላም ይንቀሳቐስ ኣሎ። ብሰላም ንግዳዊ እንቅስቃሴ የሳልጥ ኣሎ። እዚ ተሰሪሑ ስታንዳርዱ ብዝሓለወ ናብ ስራሕ ኦልሞስት ናብ ፋንክሽን ኣስፋልት ተሰሪሑ ምስ ተዛዘመ ደሞ ብዝበለፀ እቲ ህዝቢ እውን እቲ ተሽከርካሪ እውን ልምዓቱ ዘሳልጠሉ ፅቡቕ ኢንቫይሮንመንት ዝፈጥረሉ ኢለ እየ ዝሓስብ። ኣብ ከተማ መቐለ ሎሚ ዓመት ካብ ዝተጀመሩ ካብቲ ኣጋጢሙ ዝነበረ ኩነታት ንእሽተይ ና ልምዓት ሃዋህው ወይ ከዓ ና ሕብረተሰብ ፀገም ክፈትሑ ተባሂሎም ካብ ዝተጀመሩ ስራሕቲ ብናይና ዘፈር ዝስርሑ ዘለዉ ስራሕቲ ና ዝተፈላለዩ ስራሕቲ ንሰርሕ ኣለና። ካብኣቶም ትምህርቲ ቤታት፣ ኣብ ጥዕና ጣብያታት ፅገና፣ ካብኡ ሓዱሽ ኣብ ከይዲ ስራሕ ንግነ፣ ካብኡ ብናይ ኣብቲ ከተማ ለሎ ዓብዪ ቀንዲ ችግር ኮይኑ ለሎ ና መናእሰይ ስራ ኣጥን ካብኡ ንሕብረተሰብ ጥያቄ ክምልስ ተባሂሉ ኣብ ሸውዓተን ክፍለ ከተማ ና ባኒ ሼድ ወይ ከዓ ባኒ መስርሒ መሸጢ ተባሂሉ ዝፅዋዕ ኣብ ኩለን ክፍለ ከተማታት ሓደ ሓደ ንሰርሕ ኣለና። ካብኣቶም ሓደ ኣካል ዝኾነ ና ትምህርቲ ስራሕቲ ማለት እዩ። ትምህርቲ ስራሕቲ እዚ ኣብ ከባቢ ኣብ ክፍለ ከተማ ሓድነት ከባቢ ዲያስፖራ ተባሂሉ ዝፅዋዕ ከባቢ ኣለና። ፍረ ሰላም ቀዳማይ ብርኪ ቤት ትምህርቲ እዩ። እዚ ቅድሚ ሕዚ ቅድሚ እዚ ኩነታት ን200 ተምሃሮ ተባሂሉ ዓቕሚ ዘለዎ ሰለስተ ብሎካት እኒዋ እሰን ነይረን። ኣብዚ ሕዚ ሰዓት ግን ልዕሊ 700 ተምሃራይ እናምሃረ ይግነ። እሶ እዚ ስፍሕ ዝበለ ችግር ኣለዎ። ካብኣቶም እቶም ችግራት እንታይ እዮም? በቃ ኣብ ዳስ ሰለስተ ክላሳት ኣብ ዳስ ዝመሃሩ ተምሃሮ ኣለውና። ልኡ ክፈትሕ ይኽእል እዩ ተባሂሉ ክልተ ቀዳማይ ብርክታት እናስራሕና ንግነ። እቲ ካሊእ ነባርን ጥንታውን ዝኾነ መእተዊ በሪ እንዳ ኢየሱስ፣ እንዳ ስላሰን መቐለ ዩኒቨርሲቲን ሒዙ ንኣንፈት ምብራቕ ናብ ከተማ ኩሓ ኣብ ዝወስድ መንገዲ ተረኺብና ነይርና። ሕዚ ዘለኹሉ ከባቢ ድማ ካብቶም መእተውን መውፅእን ከተማ መቐለ ዝኾኑ ካብታት ነባር እንብሎ መእተውን መውፅእን ከባቢ እዩ። ምናልባት ብዙሓት ከም እትፈልጥዎ ካብ ከተማ መቐለ ትወፅእ ከለኻ ድማ ባሎኒ ከምኡ እውን ማይ ደገና ሓሊፍካ ተሳጊርካ ናብ ገጽ ኣዲስ ኣበባ ትወፅእ ከለኻ እቲ ዋና ናይ መቐለ ዩኒቨርሲቲ ንረኽበሉ በሪ ከምኡ እውን ዓይናለም እውን ንረኽበሉ ከባቢ ዘለናሉ መንታ መንገዲ እየ ዘለኹ። ብኢድ የማነይ ድማ ሓድሽ ዝተሰርሐ መንገዲ ኮይኑ በዚ መንገዲ ዘቢሉ ቀበሌ 17 ወይ ጣብያ ሓድነት እንብሎ ብድሕሪት ኣቐሚጡ ንከባቢ ዳ ገብርኤል ሓዊሱ ንቀላሚኖን ንሳምረ ከባብታት ዝወስድ ነባር መንገዲ ዝተገጠመሉ ወይ ዝተሰርሐ ሓድሽ ከባቢ እዩ። ኣብ ከተማ መቐለ ዝነበረና ሓፂር ፃንሒት ብውስን መልክዑ ሕዚ ዘላትሉ ኩነታት ንምርኣይ ዝፈተናሉ ነይሩ። ጉዕዞና ናብ ከተማ ኣዲስ ኣበባ ምስቲ ምንባሩ ኣብ ኩጀት በሪ ዩኒቨርሲቲ መቐለ ምስሊ ሰጣሕ ጎልጎል ከተማ መቐለ ውሱን ኣብ ዝረኣየሉ ገዛእ ቦታ ኮይና ክንሰናበት መሪፅና። ዘለኹሉ ከባቢ እንዳ ኢየሱስ እናተባህለ ዝፅዋዕ ገዛኢ ቦታ እዩ። ኣብዚ ቦታ እዚ መቐለ ዩኒቨርሲቲ ነቂጡ ይርከብ። ብተመሳሳሊ ኣብዚ ቦታ እዚ በብዓመቱ በዓል መስቀል ወይ ከዓ ጮምዓ እናተባህለ ዝፅዋዕ ቦታ ዝኽበረሉ ከባቢ እዩ። ብድሕሪተይ ድማ ከተማ መቐለ ብኽፋል ወይ ብውሱን እንሪእየሉ ምስሊ ኣሎ። ከተማ መቐለ ናይ ምስፋሕ ዕድላ ብጣዕሚ ዓብዪ ምስ ምዃኑ ክሳብ ገማግም ሃገረ ሰላም ወይ ከዓ ገለበዳ ንብሎ ከባብታት ዝኸይድ ሰጥ ዝበለ ጎልጎል ዘለዋን ብሸነኽ የማን ድማ ንስራዋት ሒዝካ ዓዲ ኣምሳል ዝተሃነፀሉ፣ ዓዲ ሓውሲ ዝተሃነፀሉ ከባብታት ይረኣዩና ኣለዉ። ዜሩ ዜሩ ከተማ መቐለ ቀደም ዝነበረቶ ካብ ከተማ 14 መነቆጥያ ተላዒላ ሕዚ እናሰፍሐት እናገወደ ዝኸደትሉ ዓባይ ከተማን ዘመናዊ ከተማን ዝኾነትሉ ኩነታት ንዕዘብ።